መንፈስ ቅዱስ ንዕድመካ ሃሌሉያ እግዚአብሔር አብ አብስ ቦታ ትማላለስ መንፈስ ቅዱስ ክትማላለስ ንጽልይ ሃሌሉያ ክቡር ክቡር ንብለካ እግዚአብሔር አብ ሃሌሉያ ካብትና ሓስቦ ንላዕሊ ክቡር ስለዝኾንካ እግዚአብሔር አብ ነመስግነካ ሃሌሉያ ካብትና ግምት ንላዕሊ ስለዝኾንካ እግዚአብሔር አብ ዓብ ስለዝኾንካ ፍሉይ ስለዝኾንካ እግዚአብሔር አብ ነመስግነካ ክቡር ስለዝኾንካ ነመስግነካ እግዚአብሔር አብ ሃሌሉያ በእምሮና ዘይግመት ሃሌሉያ ዓብይ ንብለካ እግዚአብሔር አብ ሃሌሉያ ሃሌሉያ ካብቲ ንፈልጦ ንላዕሊ ሃሌሉያ ካብካ ንሓስቦ ንላዕሊ ክቡር ስለዝኾንካ ነመስግነካ ሃሌሉያ መንፈስ ቅዱስ ነመስግነካ ሃሌሉያ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ኣንሲኻ ዓብይ ኣንሲኻ ፍሉይ ኣንሲኻ ክቡር ኢኻ እግዚአብሔር ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ኣንሲኻ ዓብይ ኣንሲኻ ፍሉይ ኣንሲኻ ክቡር ኢኻ እግዚአብሔር ኣንሲኻ ዓብይ ኣንሲኻ ፍሉይ ኣንሲኻ ክቡር ኢኻ እግዚአብሔር ካብቲ ዝብለካ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ሃሌሉያ ሃሌሉያ ኢየሱስ ዓብይ ኢኻ ሃሌሉያ እግዚአብሔር አብ ንስኻ ክቡር ኢኻ ፍሉይ ኢኻ ሃሌሉያ ሃሌሉያ ተመስገን ሃሌሉያ
ጎይታዬ ካምለካ ኢየሱስ ክርስቶስ ጎይታዬ ካምለካ ኢየሱስ ክርስቶስ ጎይታዬ ካምለካ መጽሐፍ ቅዱስ ለንቲ ዝብለካ መንፈስ ቅዱስ ድማ ዝገልጸካ ኢየሱስ ከምኡ ወዲ ኣምላኺና ዝምግላጽ እዚ ረኺበ መኣ
زفلت
أبي እግዚአብሔር أبي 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 እግዚአብሔር ኣብቲ ዝፍልጡ ንላዕሊ ንላዕሊ ንላዕሊኻ ኣብቲ ዝግምቱ ንላዕሊ ንላዕሊ ንላዕሊኻ ኣብቲ ዝፈልጡ ንላዕሊ ንላዕሊ ንላዕሊኻ ዝግምቱ ንላዕሊ ንላዕሊ حبي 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 سأبهي هللويا سيسوس تمسجن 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 سلعبيتك تمسجن قويتا العلبل نبلك هلنا قويتا هللويا كبر نقص نبلك هلنا እግዚአብሔር አቦ هللويا تملخ تعبي زقباك እግዚአብሔር هللويا أبيوتنا بكل نجار እግዚአብሔር አቦ كبر زقباك نسخ بين خايخ مو قويتا لكل نجار تمسجن قويتا منفس كامسانا سلزنحخ تمسجن أنا ملخك كاس الزرد أخنا تمسكن سمكا خنصوع سلزخ قالنا እግዚአብሔር ربنا مسكنك لنا كلهم مزمران نمسكنك لنا كلهم نعخازم الخوخ እግዚአብሔር نمسكنك لنا እግዚአብሔር ጸጋኻ ስለዝበዝሐሎም ተመስገን በነገር ሁሉ ንስኻ ክበር አሜን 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 ሃሌሉያ ሃሌሉያ ኢየሱስ ክርስቶስ ጌታ እዩ ኢየሱስ ክርስቶስ تمالن لومن نزل عالم نسو هاليلويا نقصيو هاليلويا هاليلويا ياوي قويتا سي تمسكن تمسكن هاليلويا هاليلويا تمسكن بلك قويتا تمسكنك هاليلويا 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 لما أنتي كنري أدلي دلخو أرستي نايسب مودعتا نايكزيابير كأم جمر تأتول كزيابير مسكن هاليلويا حبيت كزيابير ناغن رئيس أنحنا زيابير أزي عبد خمسخوني هاليلويا زيابير بعلو تزي قليت إلكا هاليلويا سمايوي أبو بعلو تزي قليت إلكا بمنفسو جيرو عبيتون كتستوعل أسي خبيدي هاليلويا بزح السبات يدنا قريهم هاليلويا من كم زملخو أيفلتون يوم هاليلويا زيابير أملاخي مسكن احنا قنعدلن ياتاتينا نزا أملاخ زي نزا عب أملاخ كنا ملخو زخالنا هاليلويا سيتمسكن لذي نايسب مودعتا نايك زيابير مجمر تاز بالحساب كن رئينا እግዚአብሔር أملاخ مسكن كل جزء سب دروتيو عقمو حيلو كل نجارو نايسب انتايو
ድሩትዩ ማለት እዩ ምስቲ ናይ እግዚኣብሔር ኣዋዳዲርካ ናይ ሰብ ኣዝዩ ተዓቕሚ ንኡስ ከም ዝኾነ ኢና ንርኢ ኣብ ቃል ኣምላኽ እግዚኣብሔር ኣምላኽ ስለዚ ሰብ ኩሉ ግዜ ሕጂ ኣይከውን እዩ እዚ ደኣ ከመይ ገይሩ ክኸውን እዩ ዝብል በቃ በቲ ዘለዎ በቲ ዝርአ እንተዳእሪኡ ነቲ ዝሪኦ ጥራሕ እንድሕሪኡ ነቲ ዘለዎ ኩነታት እንተዳእሪኡ ሰብ ተስፋ እንታይ ይገብር ይቆርፅ እዩ ማለት እዩ እግዚአብሔር አምላክ ይመስገን ስለዚ ኩሉ ጊዜ ሰብ ድሩት እዩ ኃይሉ ድሩት እዩ ዓቕሙ ድሩት እዩ እግዚአብሔር ግን እንታይ እዩ ዓብይ እዩ ለዚ ሰብ ክውድእ ከሎ እግዚአብሔር ከንታይ ይገብር ይጅምር ማለት እዩ ምስ ሰብ ኣይኮነን ድውድኡ ኣይ ዓጽወን እዩ ምስቲ ሰብ ተሰማሚዑስ ደኺመ ክብል ከሎስ ሰብ ከዓ ኦ በቃ ደኺሚ ይሉስ ንዋያ ኣይበካን እግዚአብሔር ማለት እዩ ለዚ ሰብ ክውድእ ከሎ እግዚአብሔር ከ ናቱ ነገር ይጅምር ማለት እዩ ናይ ሰብ ነገር ክውድእ ከሎ ናይ እግዚአብሔር ነገር ከዓ ይጅመር ለዚ ተወዲኡ ተስፋ የለን ሓድሽ ነገር ካብ ሕጂ ነገር የለን ለውጥ የለን ይዝብል ነቲ ዝሪኦ በዓይኑ ነቲ ብእዝኑ ዝሰምዖ እንድሕር ዳእሪኡ ንዑ እንድሕር ተወኪሉ የለን ይዝብል መልሲ ኣይረክብኔ ኣብቂዕዩ ሕጂ ናተይ ነገር ተወዲኡ ይብል ስለዚ ሓይሊ ካብ ዝፀንቀካሉ እግዚአብሔር ከዓ እንታይ ይገብር ይጅምር ማለት እዩ ሓድሽ ተስፋ ናይ እግዚአብሔር ከዓ ይጅምር እዚና ክንሪኦ ማለት እዩ ሃሌሉያ እግዚአብሔር አምላክ ይመስገን ስለዚ ጠፋእኮ ዝብል ኣብ ከቢድ ኩነታት ሰብ ክኾን ከሎ በቃ ሕጂ ተወዲኡ ዝብል ሽዑ ጊዜ ኣብ ደጉዓ ኤርምያስ ክንርኢ ኢና ምዕራፍ 3 ኤርምያስ ኣብዚ ምዕራፍ እዚ እንታይ ከም ዝበለ ክንሪኦ ኢና ሃሌሉያ ደጉዓ ኤርምያስ ምዕራፍ 3 ኣብ 52 ክንሪኣ ኢና ኣብዚ እንታይ ዝብል እቶም ብዘይ ምኽንያት ዝጸልኡኒ ከም ዑፍ ሃደኑኒ ህይወተይ ኣብ ጉድጓድ ኣጥፍኡ ኣብ ልዕለይ ከዓ እምኒ ደርበዩ ስለዚ ኩሎም ጸላእቱ እንታዮም ዝገብሩ ነይሮም ሕማቕናትዮም ዝምነዩ ነይሮም ማለት እዩ ጠፋእኩ ዝብል ዘሎ ብዚ ማይ ኣብ ልዕሊ ርእሰይ ወሓዘ ጥራስ ጠፋእኩ በልኩ ይብል ኣሎ ብዚ ማለት እግዚአብሔር አምላክ ለዚ ጥራስ ጠፋእኩ ኣነስ በቃ ኩሎም ወሪሮም እዮም ሕጅስ ዕድል የብለይን ካብዝስ ኣይወፅእኔ እናበለ ከሎ ኢና ንርኢ ማለት እዩ ካብ ማዓሙቕ ጉድጓድ ወእግዚአብሔር ስምካ ፀዋዕኩ ድምፀይ ሰሚዕካ ካብ እህታይን ጭርሐይን እዝንኻ ኣይትሕባእዮ በታ ዝፀዋዕኹኻ መዓልቲ ቀረብካ ኣይትፍራህ በልካ ወጎይታይ ንነገር ነፍሰይ ተጣበቕካ ንህይወተይ ተበጀኻ ስለዚ ጠፋእኩ ክብል ከሎ እግዚአብሔር ከዓ መፂኡ ከም ዘድሓኖ ኢና ንርኢ ዘለና ማለት እዩ እግዚአብሔር ስለዚ እንታይ ኢሉ ኤርምያስ ኣብዚ ምዕራፍ እዚ ጠፋእኩ ጥራሽ ጠፊኤ ሕጂ በቃ ተስፋ የብለይን ኢሉ ኣብ ዝሓሰበሉ ግዜ እግዚአብሔር ከዓ ከም ዘድሓኖ ንርኢ ማለት እዩ እዚ ጠፋእኩ ዝብል እዚ በቃ ተስፋ ትቆርፀሉ ሰዓት ኣብ ከቢድ ግዜ ኣብ ቃል እግዚአብሔር ድማ ከምኡ ከም ዘጋጠሞም እሞ ከዓ እግዚአብሔር እንታይ ከም ዝገበረ ኢና ንርኢ ዘለና ማለት ስለዚ ኣብ ሰብ ክውድእ ከሎ እግዚአብሔር ከዓ ይጅምር ማለት እዩ ስለዚ ኣብ ኢዮብ ከዓ ክንርኢና ምዕራፍ 19 ኢዮብ ምዕራፍ 19
معرف انتاي زبل اغزابير نيوب كم زفتنو بلنا مالتي ايوب كنتايو وينو بز معرف زخرينا دحرز ايوب كم زيلو ملسه بلنا كسع ما اسن نفسي توغهيوا بزروايون تسبابروني اللهم ايوب ابز ساعات زي اب كبيد نغري وديقو مالتي اغزابير سيطان حليفو ابزهابو غزي ايوب زتفتنلو ساعات يمالتي لذي ابز انتاي زبل زلو كلهم تو معرختو كلهم تو مازمادو كسع سبيت خيد كي ترفت بقى نغزي ابير غدفوندو حدندو زبلهتلو ساعات اب كبيد غزي زنبرلو مالتي انه 10 ساعه صريفكمني اتغفعونس اي تحفرون ديخم برقص تغاغيكوا انتخونكو اتغيغاي مساي نبر بحقي انت تعبخم لي سلا وردتي انت قصصكمني بارس املاخ كم زعمصني بمنفنطرؤون كم زخببني فلطو انه تعميص الى اطرع علخو ايسمع عندماي رديت دلي اوي علخو فتحي زوت علي كا يلبون ابزي ابكبيد غزي بك انا املاخ زصبيلو زنبر كابز خبيد زخوص علو زصبيلو زنبر ايو ايوب دما خمزي لو ساع خندي تچنيقو اب هيوتو ساع خندي كا بقى تسفا زقرصلو ساعات كم زنبرينا نري مالتي انا خي حلف إلو نمقدي عصيو ابتن متحلالفي صلمات زرغخلي نسو خبرتي قنطيطني نزودي ون كبرسي وسيدو بكل وغني اوديقني يمو طفاكو نتسفايكم منقصا يباب زنتاي دبلله طفاكو زبللو ساعتي مالتي نقطعو ابل علي اقاصلو كم صلايون قصرني ጭፍራታቱ ተአኻኺቦም ክወቅዕኒ መገዲ ይጸርጉ ኣብዙርያይ ድኳነይውን ይሰፍሩ ኣለው ነሕዋተይ ካባይ ኣርሒቅዎም እቶም ዝፈልጡኒ ኸማጋይሽ ኮይኖምኒ ኣዝማደይ ካባይ ኣድሓርሒሮም ኣመንተይውን ረሲዖምኒ በቃ ኣዝማደይ ካብኡ እንታይ ኮይኖም ኣድሓርሒሮም ማለት በቃ ገዲፎሞ ማለት እሶሙን ተስፋ ቆሪጾም ሰባት ስለዝኾኑ ማለት ነትዝሪእዎ ስለዝርኢ ዘለው ኣመንተይውን ረሲዖምኒ ረሲዖሞ እንሶም በዓል ፈልጥ ኢሎሞ ማለት እዩ እንታይ ክንገብሮ ኢሎም ስለምንታይ ዓቕሞም ድሩት ስለዝኾነ ቤተሰበይን ኣግራደይን ከም ባዕዲ ይቆጽሩኒ በቃ ከም ጸላኢ كم سترينجر تقصيرو مالتي وانا مسيله ترخوم ناتو خلو زفلطو خلوس ግን ከም ጓና ጌሮም ታይ ገብሮ ነሮም ይሪእዎ ነሮም ማለት እዩ ንግልያይ እጽውዖ አቤት አይብለንን ትግልዩ ይእዘዞ ይነሩ ቀድም ሕጅ ኣብ ሰዓት ዝግን አይ ምልሰሉን ክእዝዞ خلو ክጽውዖ خلو አቤት አይብሎን ቀድም ሕጅ ግን ከም ይነሩ ኣብዚ ሰዓት ዘለዎ ሰዓት ግን ግልዩ ኸማን ክሂድዎ ማለት እዩ ትሒት ለ በአፈይ ልምኖ ኣለኹ ብቻኻ ብሎ ማለት እዩ ኣብ ከምዚ ዓይነት ደረጃ እዩ ወዲቁ ሰበይተይ ንስትንፋሰይ ውሉድ ከርሰይ ከዓ ንልመናይ ጸሊኦሞ በዓልቲ ቤቱን ንስትንፋሱ ኸማን ነትናቱ ህይወት ኩሉ ጸሊአቶ ውሉዱ ኸማ ነትልመኑ እንታይ ገይሮሞ ጸሊኦሞ ውሉዱ ኸማ እንታይ ገይሮሞ ጸሊኦሞ ናኣሽቱ ቆልዑ እኳ ይንዕቁኒ ብድድ እንተበልኩ ይደፍሩኒ ኣለው ብቆልዑት ከይተረፈ እዩ ኣብዚ ዝድፈር ደሎ እዮም ኩሎም መማኽርተይ ፈንፊኖምኒ እቶም ፍቁራተይ ተገምጢሎምኒ ተማለውኒ ናተዮም ዘፍቅሮም ዝብሎም ዝፈትዎም ዝንብሎም ነበረውን ታገይሮሞ ተገምጢሎሞ ማለት እዩ
ዝገርም ሃሌሉያ ዓጽምተይ ምስ ቆርበተይን ስጋይን ተጣቢቁ ግርጻነይ ጥራይ ተሪፉኒ ኣቱም ፈተውተይ ኢድ ኣምላኽ ወቂዓትኒ እሞ ደንግጹለይ እዚ ነቶም ሰባት እዩ ደንግጹለይ ዝብሎም ዘሎብሲ ንምንታይ ከ ከም ኣምላኽ እትሰጉኒ ንስጋይ እውን ዘይትጸግብዎ ኣይ እዚ ዘረባይ እንተ ዝጽሓፍ ኣይ ኣብ መጽሓፍ እንተ ዝእርነብ ብበሊሕ ሓጺንን ባዓረርን ኣብ ከውሒ ንሓዋሩ እንተ ዝቕረጽ ግናኸ እቲ ዝብጀወኒ ህያው ምዃኑ እፈልጥ ኣለኹ ንሱ ኣብ መወዳእታ ኣብ ልዕሊ ምድሪ ክቐውም እዩ እዚ ቆርበተይ ምስ ጠፍአ ድማ ሽዑ ምስ ስጋይ ንኣምላኽ ክሪኦ ኣብ መወዳእታ ግን ንእግዚአብሔር እዩ ኣብ እግዚኣብሔር እዩ ዝወድቕ ማለት እዩ ኩሎም ቶም ሰባት ግን እንታይ ገይሮም እዮም ክሒዶሞ እዮም ማለት እዩ ኣብ እግዚኣብሔር ግን ኣብ መወዳእታ ምስ ወደቐ እግዚኣብሔር ከዓ ክረድኦ ንርኢ ማለት እዩ እግዚኣብሔር ይመስገን ለዚ ታይና ንብል ዘለና ሰብ ክውድእ ከሎ እግዚኣብሔር ከዓ እጅምር እዩ ማለት እዩ ንመልስኻ ንሕቶኻ ንኩሉ ነገራትካ ሪኡ መልሲ ክህብ ዝኽእል ክበጽሕ ዝኽእል ኣምላኽ እዩ ኢና ንብል ዘለና ሳልሰይቲ ድማ ናይ ኢሳያስ ህይወት ክንርኢና ጠፋእኩ ትብል ሰብ ኣብ ከቢድ ነገር ምስ ኮነ ጠፋእኩ ይድብል ማለት እዩ ሽዑኡ ክበጽሖ ዝኽእል ሽዑኡ ክረድኦ ዝኽእል ግን እግዚኣብሔር ምዃኑ ኢና ንርኢ ትንቢት ኢሳያስ ምዕራፍ 6 ጥቕሲ 5 ከምዚ ድማ ይብል ሽዑ ድማ ከናፍረይ ዝርኹስ ሰብየ ኣብ ማእከል እቲ ከናፍሩ ዝርኹስ ህዝቢ ከዓ እነብር ኣለኹሞ ወይለይ ኣዒንተይ ንንጉስ ንእግዚአብሔር ጎይታ ሰራዊት ርእየን እሞ ጠፋእኩ በልኩ ለዚ ኃጢአተኛ ከም ዝኾነ ይርኢ በቃ እቲ ናቱ ድኻም ይርኢ በቃ ኣብ መወዳእታ ስሪእዎ ግን እግዚአብሔር ምስ ናይ እግዚአብሔር ቅድስና ምስ ረአየ ጠፋእኩ ኢሉ ማለት እዩ እግዚአብሔር ግና እንታይ ድደሊ ናብኡ ክትምለስ ሳራንደር ክትገብር ትናትካ ነገር ወዲኻስ ናብኡ ክትጅምር ናብኡ እንድሕር መጺኻስ ሄይሉስ ከኣኒ ንኃጢአትካ እንታይ ይገብር ይሓድግ ማለት እዩ እግዚአብሔር ተስፋ ኣለዎ እግዚአብሔር ማለት እዩ እዚ ሰብ ክውድእ ከሎ እግዚአብሔር ከዓ ይጅምር እዩ ስለዚ ስለምንታይ ከምዚ ዝኸውን እንድሕር ኢልና ኣብ መዝሙር ዳዊት 72 ክንሪኣ ኢና ስለምንታይ ሰብ ክውድእ ከሎ እግዚአብሔር ከዝጅምር መዝሙር ዳዊት ምዕራፍ 72 ጥቕሲ 18 ታይብል እቲ በይኑ ተኣምራት ዝገብር እግዚአብሔር ኣምላኽ እቲ ናይ እስራኤል ኣምላኽ ይባረኽ ክቡር ስሙ ንዘለዓለም ይባረኽ ብዘሎ ምድሪ እውን ብክብሩ ይምላእ ይብለና ማለት እዩ ስለዚ ኣብዚ እንታይ ዝብል ዘሎ እቲ በይኑ ተኣምራት ዝገብር ኣምላኽ ለዚ በይኑ ተኣምራት ክገብር ዝኽእል ፍልይ ዝበለ ተኣምራት ክገብር ዝኽእል ካብቲ ናይ ሰብ ፍልይ ዝበለ ነገር ክገብር ዝኽእል ተኣምር ክገብር ዝኽእል ኣምላኽ ስለ ዝኾነ እዩ ማለት ሰብ ክውድእ ከሎ እግዚአብሔር ከዓ ከም ሓድሽ ይጅምር ማለት እዩ እግዚአብሔር ኣምላኽ እዚ በይኑ ናይ ተኣምራት ኣምላኽ ኢልና ንዝምረሉ ኣምላኽና ማለት እግዚአብሔር ኣምላኽ ይመስገን ለዚ በይኑ ናይ ተኣምራት ኣምላኽ ስለ ዝኾነ
ከም ሰብ ኣይኮነን ንሱ ማለት እዩ ፍልይ ዝበለ እዩ ኣዚኻ ዓብይ ክንብሎ ፀኒሕና ምሽ እግዚኣብሔር ፍልይነት ኣለዎ በቃ هلا أي تخازي آخر رأينا مزمور داوود 68 مزمور داوود 68 تغسي عسرة أملاخ سينا أنا أملاخ من نقافيو كموت موسى دما ناي እግዚአብሔር أملاخ سزي ناي من نقاف أملاخ سلزخونه إيو كابتي دق تسلمات زوجانا كابت خبيت إنك تكوز أنا زخيل سي السيو أملاخ إذا أملاخ زسي انتايو ناي من نقاف أملاخ سلزخونه ما ناي من نقاف أملاخ سلزخونه إذا مخان انت فليد كهانا وانتاي تقبر كتودي خلخا سارندر تقبر مالتي لذلك እግዚአብሔር كأي جمر مالتي نسخات فلت إلكان እግዚአብሔር كتقدفول خلخا እግዚአብሔር كأي جمر سلامنتاي إذا أملاخ زنتاي لو أملاخ من نقافيو كاموت موسى دما ناي እግዚአብሔር أملاخ سزي كاموت كوت زخيل كاب دق زبالج إنك أتكوت أكازخيل كاب عبي نجر كوت أكازخيل أملاخ يزبل النازل مالتي قال أملاخ እግዚአብሔር أملاخ مسكن قعنا إذا أملاخ زخونا هاليلويا سيزا أملاخنا انتاي سلزخونا يو ناي من نقاف أملاخ يو مالتي كاموت كوت زخيل أملاخ يو እግዚአብሔር أملاخ مسكن سيزا سب كودئ كالو سب عقلو تسفو خصنق كالو እግዚአብሔር ግን ከምኡ ስለ ዘይኮነይ ማለት ሓደ ናይ ተኣምራት ኣምላኽ እዩ ካልኣይ ከዓ ናይ ምንጋፍ ኣምላኽ እዩ ሳልሳይ ድማ ካብ ሞት ከውፅእ ዝኽእል ኣምላኽ ስለ ዝኾነ እዩ ማለት እዩ ሃሌሉያ جخا أنتاي كنري دليل له ناي إلياس هيوت مالتي إلياس أنتاي كم دبله إلياس حيال ناي أملاخ سب إنكالو مالتي إن أبيك أنتاي كم زبله أنتاي كم زخوانه كنرينا أبير أملاخ مسكن أو خاء كن مهارينا أب قداماي نجست معرف 10 شعته قداماي نجست معرف 10 شعته طيب للناس معرف زي إلياس أب إمباسيناي دبلنا انتاي كم دقبر إلياس مالتي كاب تقص حدا خنرينا أكاب دما إتي إلياس جبر كلون نخلهم نبيات كاب بسيف كم زقتلوا من نإزابيل نجرا زي إلياس أكاب يزنجرا زلون نإزابيل مالتي نخلهم نبيات بسيف كم زقتلوا من نإزابيل نتاي جبرا نجرا شو إزابيل لأخ سديدا نإلياس صباح كم زا جزيزئة لنفسها كم نفس حد خاباتاتهم انت زي غيرياس أمالختي خمزي جبرني كم زون يوسخني بلته بق تفكروا لي عند اللحج من إيزابيل تفكروا له نإلياس معناته أكاب انتاي لنجيروان إيزابيل بق أنتم نبياس بسيف جيرو ودي ومي ملوا لذي أنا خا خمزي أتزيجره
حنة زي فدي يعتبلو زلابس مالتي نسخة الزي مسرائي نفسه من انت خدحن تنسي أخده نبي الشبع نبي هودا مسئ نتيجة أخا أبقى حدقو أبزبوتا زي حدقو مالتي إلياس نزربا ناي من مسمعي ناي إزابيل مسمعي شعو إلياس انتاي جيرو نسوقنا يبلنا مالتي إلياس أبرخا مقد معالتي خيد وعلو نابتحت حانت خلعاو مسيو خوف بله موت تمني دما وقزي أبهير أنس كابو بوتاتي أيبلس إني مو حجي يأخلني لنفسي وسدابل لذي أبز ساعة زي انتا يخوينو إلياس موت تمني لان نفس بك وسدني لو بك حجس موت يعشني انتا يبلس إني كابو بوتاتي أيبلسني موسدني بك موت يزحشني له لنفسه موت تمني لا مالتي كابت خبدت مسأس قتلني بيني إثري فزلخو سلزبله مالتي جنا بجزي أبير كخم أتيو أب حسب إلياس زلو أبجزي أبير كنت هاللو يناخن ريحج أبتحت حنت خلعو كأبت إلو دك أسه إنه دما ملأخ نقنيقو تنس أمو بلع بلو انت تأمت خاء إنه عبروسن إمني التسنكتك اجان صار ما ماين أبتر أسو نبره بلي عنستين دما ملي سبت بلس لمنتاي اكزي أبهير ناي تأمرات أملاخ مخانو إنان رئبزون لك إسخلو مقبنك اجان مسيوه مالتي اتمل أخ زي أبير كأمليسو كالا أي ساعة نغنقو نويح مقدي ألا كامو تنسيكا بلع بلو السودما تنسيو بلعن ستين مو بحيل تبلعي اتخسع هوريب اتخرن أملخ 4 معلتن 4 ليتن كده لذي مسبل عقن توعيزو مالتي أبو خاء نبعتي أتوه أبون حدره نهدما قالك زي أبهر نابو مسيو وإلياس أبزي انتاي تقبر الله خبر زي اكزي أبهر انتاي زبلو زلو بزي أبزي انتاي تقبر الله خا أفتمي جمر يا خنم بخلنا انتاي بقى ريعيديو فريحيو توقعيزو زقعز نيرو هدما مريضو زخل توقعيزو انتاي مريضو موتي تمني لان نفسه مالتي نسخة دك إسرائيل كدان كحديقهم مسويتات كادما أفريسهم النبيات كون بسيف قتيل مم يممو سلك زي أبير أملاخ سراويت كنات كني اللخو أنا خأبيني يتريفز اللخو نفسي دما خوس دوا يدليوا اللو بله لذي بينو 5 طرفي زرائي زلوبزي بيني كويني سلمن تاينا بزمت خامس بولو إكزابير أبزن تاي تقبر الله خامس بولو إكزابير إلياس دما بيني كويني إلو بك يلون كالوت يلون نسخة وطئكا كابتخرن أبكدم إكزابير دوبل بله إنه دما إكزابير حلفه قدم إكزابير كأزي برتوع نفاس أخران سنتقه أخا وحد ما سبابره إكزابير قنا أبتنفاس أين برن دحري تنفاس كأ من قدقات مدري خونه إكزابير قنا أبت من قدقات أين برن دحري من قدقات دما حوي نبره إكزابير كأ أبت حوي نبرن دحري تحوي كأ هدو قرب دهاي مزع أبزنتاي دمزع زلو دحر كل زي هل تحون من قدقات مس مزع دمص إكزابير يزمص زلو مالت هنا دما إلياس إزي مسمعه ገጹ ببارنوس سو خدنه وصيو خا أب أف إتي بعتي دوبله إنه دما دمصي نابو مصيو أتا إلياس أبزنتاي تقبر الله خابلو دقيم يسار بزلو
نسخة دك إسرائيل كدان كحديقهم مسويتات كادما أفريسهم لنبيات كون بسف قتيلهم موم يممو سلك زيابهر أملاخ سراويت كناعت كني إلخو أنا خابيني تريفة زلخو نفسي دما خوستوا يدليوا اللو بلي زيابهر كأكيد ببرخا دماسقو أبيلكا بتازمت أخايا مجدي تملس أب أمس لازم بتازمت أمنجد انت يزبلو زلو ناب أتملس بأجير كاتملس يزبلو زلو أب أمس مت أخدما نهزائل أب سوريا خنقس كبأيو يهود نمشي خا أب إسرائيل كنقس كبأيو نيل سا ود شافات بعال إبل هول مهولا دما أب كدان كنبي خون كبأيو خون كأيو نتخاب سيف هزائل زمولق يهو قتلويو نتخاب سيف يهو زمولق دما إلسا قتلويو أنا جنا نبعل زي تنبر خالو كلن أبراخن زي سعامو كله أفن أب إسرائيل شمون تشحسب نأي كترف إيبله أبهر مسكن زي بيني يزبل نبرة إجزاء أبهر جن بدمس مسيو زخلو تسفى هيبوا مالتيو كاب خيدو ني إلسا ود شفات نسو ني إلسا ود شفات نسو أكد مع السر تخلت دمت غيرو كحرس كلو رخبو نسو خا مستي مبل عسر تخلت دمت يوز نبره إلياس دما نابو حلفو بارنسو أو دقلو سيز كم تزبلو جزاء أبهر دما كجبر جميرو مالتيو جن إلياس انتايلو حدا لنفسه موت يتمني مالتيو إجزاء أبهر جن نبعال زي سجدو خمسة لو إيو نجيروا مالتيو لذي نا إلياس انتاي نيرو بق أنا مودة أتانا جري نيرو أبزن تاين رئي نا إلياس بيني تريفه بق إلو ساعة موت تمني لا نزان بسمالتيو زي أبيرجن كالوت نبعل زي سجدو كم زلوا يو نجير ومالتيو سلزي بتزرع بتزخونه بتدمت أزمته أنت خبي زاسواي زي أبين تايز بلنا كاب تسمعون كاب تريون تجبروا تتأنقف لنا مالتي زي أبير مسكن لزين إحنا نتني أملاخ ترح كنحس نتني أملاخ ترح كن أمن يوزلنا مالتي زي سبك ودخل حيلو درت مخانو كنفلت ناجزي أبير نجرجن عبي خمس خانه أبي زي أبير تسفى كم زي مقرز إنا أبزي نمهر مالتي قال كنري أدلي دلخو ناي سارة هيوت ناي سارة هيوت كأكن رينا كلتا نجرينا نري سارة خلتا جزء السحقة تا ناي مجمريا سحق ناي تسفى مقرازة تخلى أي تسحق كأنتها بقى استخك لنيا ناي جزء أبهر نجري مالتي مسرخبت يا سحقة مالتي جزء أبهر أملاخ مسكن يا أبتا مجمريا جن نو أي كوني يا إلى مالتي إذا كم يجري يخون إلى مالتي زي أدم ما رأينا استعار السناسلة خيدي زفترت معرف عسر شمنته أبتغسي تشعته أبزينا أبراهام متيوم تسفاز نجرو مالتي نساتهم دما سبيتخا ساراخي أبي الله بلوو نسوخا أبدو كان إنها بله شعو نسو نعمتا خمس قنيات زي رقص كمل سكاي سبيتخا سارا دما إنها شعو وديخ هلوايو بله ساراخا أب آفتي بدحري أزلو دنكوان كلا إزي سمعت إزي دمت إزي إزمال اختزي سميعة مالتي انتهى السميعة نعمتا
ውላድ ክትወሃብ ምዃነት ካብኣ ውላድ ክውለድ ምዃኑ ያትሰምዕ ዘላ ሕጂ ድማ አብርሃምን ሳራን ዕለቶም ዘብጽሑ አሪጎም ነበሩ ኣብዚ ሰዓት እዚ አብርሃምን ሳራን ታይም ነይሮም አሪጎም እዮም ነይሮም ሳራ ድማ እቲ ልምዲ ደቂ ኣንስትዮ ገዲፍዋ ነበረ ሳራ ከዓ ብልባ ከምዚ ኢላ ሰሓቐት ድሕሪ እርግና ኢሎ ፍትወት ክለዓለኒ ወይታይ ድማ አሪጉ ይበለ ለዚ እቲ ናይ ደቂ ኣንስትዮ ልምዲ ስለ ዘይነበረ ከመይ ገይሩ ክኸውን ኢላ ማለት እዩ አብርሃም ከ እንታይ ነይሩ ድሕሪ እርግና ዶ ፍትወት ክለዓሎ ይኽእል እዩ ኢላ ስለዚ ብከምዚ ያስሒቃ ማለት እዩ ለዚ እግዚአብሔር ከኣነ አምላኽ ስለምንታይ ሳራ አሪገ ከለኹስ ብሓቂ ውልድ ክወልድ ኢላ ሰሓቐት ኢሉ ይድሓቶ ዘሎ ማለት እዩ ሽዑ እንታይ ኢሉ ንእግዚአብሔር ዶ ዝጨንቆ ነገር ኣለዩ ንዓመታ ከም ዝቕንያት እዚ ብምድብ ግዜ ክምለሰካ እየ ሳራ ድማ ወዲ ክህልዋ እዩ በሎ ሽዑ ሳራ ሰንቢዳ ነበረት እሞ ኣይሰሓቅኩን ኢላ ኣሉ በለት ንሱ ግና ኣይፋል ስሒቅ ክባዳኣ በላ ስለዚ ናይ ሰብ ነገር ነቲ ዝርአ ነቲ ዘለዎ ኩነታት እንተዳርዩ እንታይ ዝኸውን ዝዛረቦን ዝሓስቦን ይዝጠፍኦ ማለት እዩ ስለዚ እዚ ሰሓቅ እዚ እንታይ ነይሩ ኣይከውን እዩ ነይሩ ከመይ ገይሩ ክኸውን በቃ ተስፋ ዘቁርፅ ነገር እዩ ነይሩ ማለት እዩ እዚ ንዕኦም ንሳራን ንአብርሃም ኣብ ሰዓት እዚ እንታይ ነይሩ ተስፋ ዘቁርፅ እዩ ነይሩ ማለት እዩ ክኸውን ኣይክእልኒ በቃ በቲ ተፈጥሮአዊ ልምዲ ክኸውን ኣይክእልኒ ዝብል ኣተሓሳስባ ኣውዮም እንታይ ሽሙ ኮይኖም ኣብቲ ኣምላኽ ዝበሎም እንታይ ኣይገበሩን ኣይስተውዓሉን ነይሮም ማለት እዩ ንዕኡ ኣይኮኑን ድርኢ ነይሮም ኣብዛ ሰዓት እዚኣ ማለት እዩ ድሓር ግን እንታይ ንርኢ ኣብ ዘፍጥረት ምዕራፍ 21 ዘፍጥረት ምዕራፍ 21 ካብ 1 እስካዕ 8 ክነንብባ ኢና ኣብዚ እንታይ ይብለና ይስሐቅ ከም ተወልደ ኣይውለድኒ ዝበሃል ነይሩ ኣቐዲሙ ማለት እዩ ኣብ ምዕራፍ 18 ኣብ ምዕራፍ 21 ግን እንታይ ይብለና ይስሐቅ ከም ተወልደ ይብለና ማለት እግዚአብሔር ድማ ከምቲ ዝበሎ ንሳራ እንታይ ገይርዋ በጽሓ እግዚአብሔር ከዓ ንሳራ ከምቲ እተዛረቦ ገበረላ ስለዚ ንሃና አምላኽ እንታይ እዩ ቃሉ ዝዓጽፍ አምላኽ ኣይኮነን ከምቲ እተዛረቦ ዝገብር አምላኽ እዩ ማለት እዩ እዚ ሓደ ዝውን ካብቲ ምክንያት እዩ ሰብ ክውድእ ከሎ ሰብ ተስፋ ክቆርጽ ከሎ እቲ ናይ ሰብ ነገር ክውዳእ ከሎ እግዚአብሔር ዝጅምረሉ ሓደ ካብኡ እንታይ እዩ ከምቲ እተዛረቦ ከምቲ ተስፋ ዝሃቦ ዝገብር አምላኽ ስለ ዝኾነ እዩ ማለት ሳራ ድማ ጠነሰት በቲ አምላኽ እተዛረቦ ምድብ ወርሓት ከዓ ንአብርሃም ኣብ እርግናኡ ወዲ ወለደትሉ አብርሃም ድማ ነቲ ተወልደሉ ወዲ ሳራ ዝወለደትሉ ስሙ ይስሐቅ ኣውፃሉ አብርሃም ከኣኒ ይስሐቅ ወዱ ከምቲ አምላኽ ዝኣዘዞ ወዲ 8 መዓልቲ ምስ ኮነ ገዘሮ አብርሃም ድማ ወዱ ይስሐቅ ክውለደሉ ከሎ ወዲ 100 ዓመት ኮይኑ ነበረ ይብለና ስለዚ ሳራ ጓል 91 አብርሃም ድማ ወዲ 100 ዓመት ከም ዝነበረ እቲ ይስሐቅ ክውለድ ከሎ ማለት ሳራ ከዓ አምላኽ ሰሓቅ ገበረለይ እዚ ሰምዐ ዘበለ ኩሉ ምሳይ ይስሐቅ በለት ማለት እዩ እዚ ኣፍቲ ኣቀዲሙ ግን እንታይ ነይሩ ኣይከውኒ ዝብል ነገር ነይሩ ማለት እዩ ሕጂ ግን እግዚአብሔር ግን እንታይ ገይሩ ጀሚሩ ማለት እዩ ኣብ ህይወቶም እቲ ዝበሎ እቲ ክገብሮ ዝበለ እንታይ ገይሩ ጀሚርዎ ማለት እዩ ገይርዎ ማለት እዩ እግዚአብሔር መስገን ኣብ እርግና ወዲው ወሊደሉ እሞ ሳራ ቆልዓ ተጥቡ ከም ዘላስ ንአብርሃም
من منغرو دما بلت تقولع خا عبي طبون حدقه بتا إسحاق طب حدقه لا معلت دما أبراهام عبي مساح جبري زابير أملاخي مسكن زابير كبس حكا خندي سناي زابير كريئكا خندي سناي زابير أملاخ أبيتهم انتاي جيرو حاجوس جيرو مالتي ساتهم جن أيكون نيلهم انتايم عز أمو أمنيرهم مالتي سحق سارة سحق أقولا إذا سايكون نيزبل سحق سحق أقولا انتاي جيرا نونو أي سحق كوني لما سمتاي دمتسك زابير ماتي أب قدمك زابير تاخد قبر أي كالتن كتحسو أي كالتن مالتي زابير أملاخي مسكن سلامتاي زابير كله زفلت أملاخ سلازخونه لذي نايسب ودعتا نكزيابير كا مجمر تامخانو كابز قالزي نمهار هاليلويا جدما زي أخن رأينا ناي جدوان هيوت كن رأينا كابز دماغ نمهارينا كزيابير أملاخي مسكن مسافنتي معراف شدشته حاف مسافنتي معراف شدشته معراف انت ياتبل جيدوان ياتبل زعبا جيدوان سلت زارب مالتي دك إسرائيل دما أبقد مجزي أبهر كفو جبرو دك إسرائيل انت يجيرم أبقد مجزي أبهر بدلو مالتي جزي أبهر كا شو عت عمت نابئد مدياوان أحليف هابم إسرائيلوان لشوعات عمت نابئد مدياوان أحليف هيبوم مالتي أحليف هيبوم نسألاتهم أحليف هيبوم سلامنتاي بديلهم إد مديان دما أب إسرائيل برتعت لك إسرائيل كا بسر مديان إتأب أخران زلو ولا قدن بعتتاتن انباتاتن قبرو هنا دما إسرائيل مزرقه مدياناويان أماليقاويان دكي مبراقن ديبو نابقوم ديبوهم ورروهم مالتي أبقوم سفيروم كساعتي نقازاز التوفري اتا مدري أطفو نتفره اتا مدري انتا جيرومو أطفو قال مقب خونه بقع خونت بعراي كونه أدقو خونه أب إسرائيل أحدقون تايدا نخلو أطفئو بلنا مالتي إزي أبيرك سلز بدلو انتاي جيرو نعوهم أحليفو هيبوهم مالتي نساتهم مسكبتهم دكاونتهم ديبو مبزحهم كم أنبت أخوينهم ماتسو نساتهم أجمالهم قصر زي باللوم نبرمو كتف قوا نبتهاجر أتو نتهاجر بملئتان تايقبرو كتف قوا إسرائيل بميديان بزح تشجره لك إسرائيل كأ نابجزي أبير تمهللو عزيج أني قوا شو أنت تايقرم من دجنا نابجزي أبير تمهللو كونه خادك إسرائيل بسر ميديان نابجزي أبير استمهللو زي أبير ندك إسرائيل حد نبي سدد اللهم نسدما زي أبير أملاخ إسرائيل كم زيبرالو بلهم أنا خاب جبسي أديب كخم كبيت بارنت أوز أخم سز كاب جبسي أوز يوم زي أبير كاب جبسي كم زوج إيو دزاربهم زلهم كاب إيد جبس أويان كاب إيد كلهم متقعتات كمن أدحان كخم زي أجيرلكم هاني أنا إخزيابير ناي مدحان أملاخي يسبلام زلهم نأتاتهم كاب قدميخم سوغيجي مدروم هابكخم أنا إخزيابير أملاخكمي نأمالختي إتوم نسخاتكم أبهاقروم تقميتكم زلخم أمراويان أي تفرهوهم لما بلكخم إناخي قالي أي سمعكم سيلا زبدالي انتاقيرو أحليفو يبوهم ملأخ إخزيابير دما مسيو أب تحت تاناي يوأس
ኣብ ዔዛራዊ ኣብ ዖፍራ ዘላ ድዋ ተቐመጠ መን መልአኽ እግዚአብሔር ስለዚ ንዮአስ ወዱ ጊደወን ካብ ሜዳናውያን ክሓብእ ስርናይ ኣብ መጽሞቕ ወይኒ ይዘብጥ ነበረ ስለዚ እዚ ስርናይ እዚ እንታይ ካብ መን ይዝሓብኡ ነይሮም ካፍቶም ዝወርዎም ዝነበረ ኩሉ ኸጥፍዎም ስለ ዝደልዩ ነበረ ስርናይ ኣብ መጽሞቕ ወይኒ ይዘብጥ ነበረ ካብ መን ክሓብእ ካብ ሜዳናውያን ንመን ንጊደወን ንኡ ድማ መልአኽ እግዚአብሔር ተራእዩ ኣተሓያል ጅግና እግዚአብሔር ምሳኸ ከዓ በሎ ስለዚ ንኡ ድማ መልአኽ እግዚአብሔር ተራእዩ ኣተሓያል ጅግና እግዚአብሔር ምሳኻ እዩ ከዓ በሎ እዚ መልአኽ እዚ ንጊደወን እንታይ ደምፃሉ ዘሎ ሓያል ኢኻ እዩ ዝብሎ ዘሎ ኣብዚ ሰዓት እዚ ግን ጊደወን እውረር ስለ ዝነበረ እግዚአብሔር ከዓ ኣሕሊፉ ስለ ዝሃቦም ጊደወን ነዚ ነገር እዚ ከኣምን ኣይከኣለን እንታይ ኢሉ ጊደወን ድማ ኣየ ጎይታይ እግዚአብሔር ምሳና እንተኣልዩ ደኣ እዚ ኩሉ ስለምንታይ ይረኸበና እግዚአብሔር እንድሕር ምሳና ኣሎስ ስለምንታይ እዚ ኩሉ ነገር ይረኺብና እንታይ ኮይኑ ይረኽበና ኣሎ እቲ ኣቦታትና እግዚአብሔር ካብ ግብፂ ኣደይቡና ዶ ኣይኮነን ኢሎም ዝነገሩና ሁሉ ተኣምራቱኸ ኣበይ ኣሎ ምሽ እንታይ ኢልና ሰብ ክውድእ ከሎ እግዚአብሔር ከዓ ዝጅምር ስለምንታይ እዩ ናይ ተኣምራት ኣምላኽ ስለ ዝኾነ ኢልና እዚ ኣብዚ ጊደወን እንታይ ደሎ እዚ ኩሉ ተኣምራቱ ዳ ኣበይ ኣሎ ይብል ሕጂ ግና እግዚአብሔር ሓዲግናስ ኣብ ኢድ ሜድያን እኳ ኣሕሊፉ ሂቡና በሎ ሽዑ እግዚአብሔር ናብኡ ግልጽ ኢሉ እዚ እግዚአብሔር ብድምፂ ከዓ ሕጂ መጺዎ ማለት እዩ ልኢኸካዶ ኣይኮንኩን በዚ ሓይልኻ እዚ ኸድካ ንእስራኤል ካብ ኢድ ሜድያን ኣድሕኖም በሎ እዚ ልኢኸካዶ ኣይኮንኩን ኣነ ዘይኮንኩን እየ ዝልእኸካ ዘለኹ ይብሎ ንሱ ድማ ኣየ ጎይታይ እንሆ ዓሌተይ ካብ ምናሴ እቲ ድኻ እዩ እዚ ድኽነቱ እዩ ዝርኢ ዘሎ እቲ ምስኡ ዘሎ ዝኾኖ ነገር እዩ ዝርኢ ዘሎ ማለት እዩ እግዚአብሔር ዝርእየሉ ኣይኮነን ዝርኢ ነይሩ ኣብ ሰዓት እዚ ማለት እዩ ኣነ ከዓ ኣብ ቤት ኣቦይ እቲ ንእሽቶ እየ ኣብ ቤት ኣቦ ከዓ እንታይ እቲ ዝነኣስኩ እየ እዚ ዓቕሚ የብለይን ንእሽቶ እዩ ዓቕመይ ዝብል ዘሎ ንእስራኤል ደኣ ብምንታይ ከድሕኖ እየ በሎ ኣነ ደኣ ብምንታይ ከድሕኖ ንእስራኤል ዝኣክልሲ ብምንታይ ከድሕኖ እግዚአብሔር ከዓ ኣነ ምሳኻ ክኸውን እየ እሞ ንሜድያናውያን ከም ንሓደ ሰብኣይ ክትወቕዖም ኢኻ በሎ ስለምንታይ በይንኻ ጥራሕ ኣይኮንካን እዩ ዝብሎ ዘሎ ብሲ እንታይ ክኸውን እየ ኣነ ምሳኻ ክኸውን እየ ኢሉ እዩ ድዛረቦ ዘሎ ብዚ ሕጂ እሱ ግን እንታይ ነታ ዓቕሚ ይድርኢ ዘሎ ነታ ናቱ ነገር እዩ ዝርኢ ዘሎ ማለት ስለዚ ናይ ሰብ ሓይሊ ኣዝዩ ድሩት እዩ ማለት እዩ እግዚአብሔር ምሳኻ እንተኮይኑ ጥራሕ ኢኻ እንታይ ክትገብር ትኽእል ካብቲ ናይ ሰብ ነገር ክትወፅእ ትኽእል ማለት ስለዚ ኣነ ምሳኻየ ኢልዎ ማለት እዩ ንሱ ከዓ ኣብ ቅድሜኻ ሞጎስ እንተ ደኣ ረኺበስ እትዛረበኒ ዘለኻ ንስኻ ከም ዝኾንኩ ምልክት ሃበኒ ለዚ ምልክት በል ሃበኒ ብሓቂ እዚ ድምፂ እዝስ ናትካ ድዩ እግዚአብሔር ኢኹም ዝብል እዚ ድምፂ እዝ ናትካ ምዃኑስ ምልክት ሃበኒ ከይደናገር መታን ማለት ከምታ ዝበሎ እንተ ደኣ ገብር ኣሎ ኮይኑ ስለዚ ከረጋግፅ ማለት እዩ እግዚአብሔር እንታይ ገብሮ ኣሎ ነቲ ዝተዋሃቦ መልእኽቲ ነቲ ድምፂ ስቂሉ ይኮነን ዝጥቀመሉ ዘሎ እንታይ ደኣ መረጋገፂ ይሓትት ኣሎ ማለት እዩ ብዙሕ ሰብ ድምፂ ካብ ሰብ ሰሚዑ ካብ ተፈላለየ መልእኽቲ ሰሚዑ ንነፍሱ ከሸብራ ክእል ማለት እዩ ብሓቂ እዚ ነገር እዚ ናይ እግዚአብሔር ድኢልና ክንመሚ ክንክእል ኣለና ማለት እዩ በቲ ናይ ሰብ ጥራሕ ክንከዶ የብልናን ናይ ብሓቂ ናይ ኣምላኽ ድዩ ነገራት ክንምርምር እግዚአብሔር ይደልየና እዩ ማለት
مسواتي يوصي نابخا مسي أب قدميخا خساع زقربلكا بتشخا كابزي تخيد بلو እግዚአብሔር ካብዚ ትኺድ መስዋዕቲ ክስዋኣሉ ማለት እዩ ሽዑኡ ኣብቲ ግዜቲ እንታይም ዝስውኡ ነይሮም እቲ በኹሪ ነገር ይስውኡሉ ነይሮም ንእግዚአብሔር ማለት እዩ ንሱ ድማ ክሳዕ ትምለስ ክጸንሐካ ይበሎ እግዚአብሔር ክሳዕ መስዋዕቲ ኣምፂኡ ክሳዕ ዝምለስ ክጸንሐካ ኢልዎ ሽዑ ጊደወን ኣትዩ ሓደ መሓስእን ሓደ ኤፋ ሓሪጭን ቅጫ ሰንኪቱ ኣዳለወ ነትስጋ ኣብ ሰፍኢ ነቲ መረቕውን ኣብ ቁራዕ ገበሮ ኣብ ትሕቲ ድዋ ኣውፂኡ ድማ ናብኡ ኣቕረበሉ እቲ መልኣኽ ኣምላኽ ከዓ ነቲ ስጋን ነቲ ቅጫን ኣብ ዝኸውሕዚ ኣንብሮ ነቲ መረቕውን ኣፍስሶ በሎ ከምኡ ድማ ገበረ ሽዑ እቲ መልኣኽ እግዚኣብሔር ጫፍታ ኣብ ኢዱ ዝነበረት ዘንጊ ሰዲዱ ነቲ ስጋን ቅጫን ተንከዮሞ ሓዊ ካብቲ ሓዊ ካብቲ ኸውሒ ወፂኡ ነቲ ስጋን ቅጫን በልዖ እቲ መልኣኽ እግዚኣብሔር ድማ ካብ ዒንቱ ተሰወረ ብለና ማለት እዩ ስለዚ ጊደወን እንታይ ገይሩ እሞ በቃ መስዋዕቲ ከምፃልካ መስዋዕቲ ዝሓር እሞ ተጸበየኒ ኢልዎ ማለት ብትኽክል እግዚኣብሔር ስለ ዝነበረ ድማ ነቲ መስዋዕቲ እግዚኣብሔር ተጠቂሙሉ ማለት እዩ መልኣኽ ሰዲዱ ሽዑ ጊደወን ንሱ መልኣኽ እግዚኣብሔር ከም ዝኾነ ረኣየ ጊደወን ከዓ ወይለይ እግዚአብሔር አምላኽ ንመልአኽ እግዚአብሔር ገጽ ንገጽ ይእዮ በለ እግዚአብሔር አምላኽ ይመስገን እዚ ካብዚ እንታይና ንምሃር ሓያል ጅግና ኸሎ እንታይ ንነፍሱ ጥራሕ ስለ ዝነበረ እንታይ ኮይኑ ወዲኡ ነይሩ ማለት እዩ እሞ ሕሊፉ ዶ ኣይሃበናን ዝብል ነገር መፂዎ ኣብ ነፍሱ ኣብ ዓቕሙ ጥራሕ ስለ ዝርኢ ዝነበረ ድማ ሓያል ምዃኑ ኣይፈለጠን እግዚአብሔር ግን እንታይ ኢልዎ ኣነ ምሳኻ እየ ንስኻ እንታይ ኢኻ ድኹም ንእሽተይ ወይ ድማ ካብቶም ድኻታት ዝደኸኻ ነገር ኣይኮንካ ስለምንታይ ኣነ ምሳኻ ክኸውን ኢሉ ንዕኡ እንታይ ኢልዎ ንጊደወን ሓያል ጅግና ኢልዎ ማለት እዩ እግዚአብሔር ኣምላኽ ይመስገን እዚ ካብዚ እንታይና ንምሃር ንዝብል እግዚአብሔር ኣምላኽ ይመስገን ሰብ ናይ ሰብ ነገር ድሩት እዩ ማለት እዩ ናይ ሰብ ነገር ድሩት እዩ እግዚአብሔር ግን ኩሉ ግዜ ምሳኻ ክኸውን እሞ ክትሕይል ነቲ ነገር ሓሊፍካዮ ክትከይድ እግዚአብሔር ምሳኻ ክኸውን ነቲ ናይ ተኣምራት ኣምላኽ ነቲ ዘናግፍ ኣምላኽ ነቲ ካብ ጉድጓድ ከውፅእ ዝኽእል ኣሚንካ ምጓዓዝ የድሊ ማለት እዩ ስለዚ ኩሉ ግዜ ኣብ እግዚአብሔር እንታይ ኣሎ ተስፋ ኣሎ ተስፋ ኣይቁረጽን እዩ እግዚአብሔር እንታይ ስለ ዝኾነ እግዚአብሔር በቃ ዓብ ኣምላኽ ስለ ዝኾነ እግዚአብሔር እንታይ ስለ ዝኾነ ናይ ተኣምራት ኣምላኽ ስለ ዝኾነ ማለት እዩ ከምቶም ካልኦት ኣማልኽቲ ኣይኮነን ማለት እዩ ናይ እግዚአብሔር ኩሉ ግዜ ፍሉይ እዩ ማለት እዩ እግዚአብሔር ኣምላኽ ይመስገን ናይ ጳውሎስ ህይወት እውን ክንርኢ ናብዚኣ ኣብ ካልኣይ ቆሮንጦስ ካልኣይ ቆሮንጦስ ምዕራፍ 4 ጥቅስ 8 በኣኻ ክንውድእ ኢና ካልኣይ ቆሮንጦስ ምዕራፍ 4 ጥቅስ 8 تبلتا معرف 4 دخام ود سبن حيلي أملاخن ياتبل لذي دخام ود سبن حيلي أملاخن انتايا التناصر معرف يا مالتي إذا تقسي شمون تطرح خنن بباينا بكل وجن نسقط إلو جناخي أيتصبنان سلامتاي أبكسي أبيري نيرو إمنتو كله كانت ناتت خلص عيد أبابنن هاو كم يجيرو سب دروتن ديو تحيل سب متي وزلخ جن انت يرئنيرو مالتيو زي أبير يرئنيرو مالتيو زي أبير مسؤنيرو مالتيو زي تصبوسي كله ناتت زي تصبوس انتايو
እግዚአብሔር ሙሱስ ስለዝነበረ እንገብሮ ይጠፋና እንታይ ከም ዝገብር ሲጠፍኦ አምድንጋር ነገር ያአቱ ማለት ዝገብሮ ነገር ይጠፍኦ ግናኸ ተስፋ አይንቀብጽ ተስፋ አይንቀብጽ ስለምንታይ ተስፋኡ አብ እግዚአብሔር ስለዝነበረ ማለት ግናኸ ተስፋ አይንቀብጽኒና እግዚአብሔር አምላክ ይመስገን እዚ እግዚአብሔር አብ እግዚአብሔር ተስፋ ኩሉ ጊዜ አሎ ተስፋ ክንቆርጽ የብልናን ማለት እዩ እግዚአብሔር አምላክ ይመስገን አብ እግዚአብሔር ኩሉ ጊዜ ተስፋ አሎ አብ እግዚአብሔር ኩሉ ጊዜ እንታይ አሎ ኃይል አሎ ክደክም ኮለኻ ናብ መን ክትመጽእ ኣለኻ ናብ እግዚአብሔር ስለምንታይ እግዚአብሔር ምሳኻ ክኸውን እግዚአብሔር እዩ ነገራት ክስዕሮ ዝኽእል እግዚአብሔር ናይ እግዚአብሔር ኃይል እዩ ካብቲ ዘለኻዮ ነገር ከውጻካ ዝኽእል ንስኻ በዓቕምኻ ትገብሮ ነገር የለን በቲ ዘለካ ነገር ክኸውን ዝኽእል ነገር ዋላ ሓደ የለን እሱ ሒዝካ ክጠፍእ ክእል እዩ እሱ ንድሕሪት ክመልሰካ ክእል እዩ እግዚአብሔር ምሳኻ እንተኾይኑ ግን እቲ ዝበለጸ ነገር እዩ ማለት እዩ ስለዚ ኣብ ከምዚ ዓይነት ኩነታት ክንከውን ከለና ንእግዚአብሔር ከነቀድም ይግባአና እዩ ማለት እዩ ካብዚ ቃል አምላኽ እዚ እሱ ኢና ንማሃር ማለት እዩ እግዚአብሔር አምላኽ ይመስገን እግዚአብሔር አምላኽ ይባረኽ ምሸትኩም ይባረኽ ንበረኸትኩኑ አሜን ፕሮግራምና ብዚኣ ወዲእና ኣለና